ጽብቕቲ ኣለካ ከም ናይ ኤርትራ ዓይነት ምሽ ነይሩ ከምኡ ኤሌክትሪክ ወሲኾም ኣቃልል ኣቢሎም ልና እምበር ነደቆልዑት ብፍላይ ሕጂ ትኸውን እያ እዚኣ ሓጋዚት ኢለ እየ ድሓስብ። ሰላም ከመይ ቀኒኹም ተኸታተልቲ ናይዛ ቻነለይ እንኳዕ ደሓን መጻኽን ናብ ኤሉ ላይፍ ስታይል ቻነል ሎማዓንቲ ኸኣኒ ሓንቲ ንብረት ሒዘል ክመጽእ ኣለኹ። ስለዚ ብሓንቲ ኣብ ከይድና ከፊትና ክንሪኣ ኢና ረቪው ክንገብራ ኢና ማለት እዩ። ናይ ጁስ ናይ ኣራንሺ መፅመቂት እያ ንነዊሕ ግዜ ይደሊ ነይረ ናይ ኣራንሺ መፅመቂ ማለት እዩ። ክረክብ ኣይከኣልኩን ንሓንሳብ ዓብ ኸውን ኣብ ኦንላይን ገለ መብዛሕትኡ ዝርአ ነይረ። ስለዚ ሎማዓንቲ ናይ ኣጋጣሚ ኣብ ለንደን ራኪበ ነይረ። ትዋጋእ እውን ፌር ድኾነ ማለት እዩ። ንእሽተያ እውን ኣብ ዝኾነ ቦታ ክነቕምጣ ንኽእል ሒዝያ መፅእ ኣለኹ። ስለዚ ትጠቕመኒ ኢለ ስለ ድሓሰብኩ ንዓኹን እውን ምናልባት ከምኡ ዓይነት ንብረት ትደልያ ነርክን ተኮይንክን ክትሪኣ እሞኒ ትደሊኽን ከኣነ ኣብ ለንደን ድራክ ቸክ ክትገብራ ትኽእላ ኢኽን ማለት እዩ። ከም ትሪኣ ዘለኽን ንእሽተያ እዚ እቲ ኢንፎርሜሽን ወይ ከዓ ኢንስትራክሽን ቡክ እዩ። ስለዚ ሓደ ሓደ ክስተያት ኣሎ ኣሲላ ክሪኦ እየ ንሱ እታ ንብረት ክኸፍታ ማለት እዩ ከውፅኣ ሲምፕል እያ እዚኣ ንእሽተያ ኣብ ዝኾነ ቦታ ክነቐምጣ ንኽእል ቦታ ትሕዘልና ገለ ኣይኮነትን። ስለዚ ከፋፊተ ክሳይ ክገብራ እየ ማለት እዩ ክሓፃፅባ እየ። ኣራንሺ ክፀምቕ ከሎ ዝርአዮ ልክ ከምቲ ናይ ኤርትራ ንጥቀመሉ ነበርና ልክዕ ከምኡ እዩ። እቲ ኤሌክትሪክ ወሲኾም እዮም ኣቢሎማ እምበር ማዕቢሎማ ልክዕ ከምቲ ናይ ኤርትራ እዩ ማለት እዩ። ያ ኣራንሺ ፀሚቕካ ገለ ባዕልኻ ኣብ ገዛ ክሰቲ ትደሊ እሞኒ ግን ከኣኒ ኣነ ሕጂ ብቢኬር እየ ዝጥቀም ነይረ ኣብ ቢኬር በት ገምጢለ ብድሕሪቱ ማለት እዩ ኣብኡ ይፀምቆ ነይረ። ስለዚ ክፀምቅ ከለኻ ሓደ ብዙሕ ክትፀምቕ ኣይትኽእልኒ ኢኻ ትደክም ኣብ መንጎ ካልኣይ እውን ይነጥረካ ገለ ፈቲንክኖ ተኮይንክን እኳ ዝብሎ ዘለኹ ክርድአክን እዩ ማለት እዩ። ሕጂሲ ክስታይ ኣይኮነን ከምዚ ወይ ደስ ኢልካ ተብሎስ ኣይኮነ ተዳልዎ ኣይኮነን። ኣነ ከዳልዎ ከለኹ ንደቀይ ክገብረሎም ከለኹ ግበረልና ገለ ብሉን ምሽ ይገብረሎም እየ ግን ከምቲ ዝድለ ብዙሕ ኣይትገብርን ኢኻ ትደክም ኢትካ ገለ ስለዚ ይደሊ እየ ነይረ ኣብ ምድላይ ከኣኒ ነዚኣ ረኺብያ ማለት እዩ። ከምኡ ከዓ ናባኽን ከኣኒ ከብላ ደልየ ማለት እዩ። ሕጂ ክሓፅብ እየ ፀኒሐ ወይ ማይ ገይረ ጥቡ ገይረ ክጥቀመሉ ስለ ዝኾንኩ ሕጂ ስለዚ ብሓንሳብ ከይና ከኣኒ ክንሪኣ ኢና ፀሚቑና ማለት እዩ ኣራንሺ ጌርና ብፍላይ ከምዚ ቆልዑት ኣራንሺ ደይበልዑ ተልዮም ወይ ንኣሽቱ ኮይኖም ትሕቲ 1 ዓመት ወይ እውን ማለት ኣብቲ መግቢ ጅምሩሉ ልዕሊ 6 ወርሒ ምስ ገበሩ ከምዚ ኣራንሺ ፀሚቕክን ክተስትዮም ተደሊኽን ገለ ኣነ ኣይፀላእኽዋን ብሓቂ ፈትየ ኣለኹ። ቁርብቲ ድምፂ ረባሺ ናይ ክሳይ ናይ ማሽን ነገር ማለት እዩ ድምፂ ኣለዋ ንእሽተይ ግን ካልእ ግን ጽብቕቲ እያ ፐርፌክት እያ ማለት እዩ። ክትሪኣ ኢኽን ካብ ዝያዳ ሕጂ ተዘቆረፅናዮ ኣራንሺ ክነብሎ ኢና ቅሩብ ክሪኦ ኢለ ነቲ ኢንስትራክሽን ዝኾነ ከየብል ከምዚ ዝገጥም እንዲመሲልኒ ግን ኣይገጥምኒ ኣብኡ ከሎ ክኸድኖ ሓሲበ እውን በት መኽደኒ እቲ ራንሺ ዓብ ኮይኑ ዋላ እውን ክጠቕጦ ኣይሚን ከዲንካሲ ኣይትኸውን እያ መስለኒ ሒዘ ይገብሮ ኣለኹ ማለት እዩ። ነቲ ራንሺ ሒዘ ትኾልል ኣላ እታ ማእኸል ስለዚ ነቲ ኣብ ማእኸል ዘሎ ማይ ፀሚቓ ተውፅኦ ኣላ ብጣዕሚ ፅብቕቲ እያ። ዋላ እውን ኣብቲ ከምዚ መዝፈፍ ኣለዋ እንዶ እቲ ብጫ ኣብ ታሕቲ ኮፍ ኢሉ ደሎ ተዘፊፉ ንውሽጢ ዳኣቱ ደሎ ትገፈል ገፈል ከዓ ኣብ ላዕሊ ተጎድፈ እያ ማለት እዩ። ስለዚ ንዑ እውን ተግፍሖ ተቕጥኖ ኢኻ
እጂ ከምዚ ጽሩይ ከም ዝኾነ ዝሓለፎ ደይብሉ ክትገብሮ ትደሊኻ ፀቢብ ኣለዎ ክልተ ግዜ ክሳይ ትገብር ፅቡቅ ጌረ ኣይረኣኹን ናብታ ቪድዮ ንሱ ድሒረ ኣስተብሂለሉ ስለዚ ፀቢብ ይገፊሕ ማለት እዩ ግፍሕ ድበለ ከምዚ ሕፍስ ድበለ እንድሕር ደሊናዮ ከዓኒ ኣግፍሕ ነብሎ ማለት እዩ ስለዚ ፅሩይ ፅቡቅ በቃ ዝኾነ ኣብቲ ራንሺ ዝተርፍ ኣብቲ ቆርበትሲ ዝተርፍ ወይ ከዓኒ ዌስት ንገብሮ ኣራንሺ የለን ኩላ ፅሙቅ ኣቢላ ተውፅኣ ማለት እዩ ሕጂ ክንፀሙቕ ብኢደይ ተዋሪደ ነበርኩ ሕጂ በቃ ሓሊፍለይ ኣሎ ማለት እዩ ሳመር ከም ምስታይካ እዩ ዘሎ ስለዚ ያ ንእሽተያ ከም ዝበልኩ ነራንሺ ጥራይ ስለ ዝጥቀመላ እውን ዓብይ ማሽን ክገዛ ኣይደለኹን ነይረ ወላ ለሚን እውን ክንፀሙቀላ ንኽእል ኢና ማለት እዩ ስለዚ ያ ሆፍሊ ክትፈትዋ ወይ እውን ከምዚ ዓይነት ንብረት ትደልያ ነርክ እንተኮይንክን ለንደን ድራግ ድበሃል ተልዩ ድኳን ካብኡ ክትረኽባ ትኽእላ ኢኽን ወይ ሕት ንገራኒ ኢኽን ኣብ ኣማዞን ክደልየልክን እየ ስማ ፅሒፈ ሰርች ክገብር ተረኺበ ሊንክ ኣብ ክሳይ ክገብረልክን ኣብ ኮመንት እንድሕር ትደልያ ትኮይንክን ኣብ ኮመንት ክደፋለ ኢኽን ማለት እዩ ስለዚ እተን ክልተ ራንሺ ቀሪበን ዝፀናሕኩ ከም ዝረኣኽነን ክንፀምቀን ፀኒሕና ብኬር ቀዲሐ ኣለኹ ስለዚ ፅቡቅ ወፂልና ኣሎ ማለት እዩ ብዙሕ ከማን ወፂልና ብኢድካ ክትገብር ከለካ ስለትደክም ወላ ውንቲ ስለድሓልፈካ ፅቡቅ ጌርካ እውን ኣይተውፅኦን ኢኻ ክንድዝስ እንደይ ኣይወፅነ ነይረ ተዘይ ምግናን ተዘይኮይኑ ማለት እዩ ያ ስለዚ ጥዑም ጁስ ንጉሆ ምድሪ ንጉሆ እዩ ዘሎ ኤኒወይ ስለዚ ናይ ቁርሲ ጁስ ገይረ ኣለኹን ደቀይ ንወደይ እውን ሕጂ ክህቦ ፀኒሐ ክሰትዩ ማለት እዩ ያ ከምዚ ጌርክን ደቅኽን ነብስኽም እታ ንብረት ተደልየኩም እንተኮይና ግዝእዋ ኢኹም ኣነ ብጣዕሚ ፈትየ ኣለኹ ድምፂ ንእሽተይ ኣላታ ከም ዝበልኩኽን እዚ ልክዕ ከም ናይ ኤርትራ ትሪኢ ኣለኽን ኣነ ሕጂ ብኬር ጥቀም ነይረ ግምጥል ኣቢለ በቲ ድሕበት ማዕኮሩ ይፀንቆ ነይረ ማለት እዩ ብኬር ናይ ሻሂ ስለዚ ሕጂ ፍታሕ መፅያ ኣላ ያ ከምዚኣ ጌርና ንጉሆ ድያ ቀትሪ ድያ ምሸት ድያ ጁስ ከነዳሉ ንኽእል ማለት እዩ ያ ሕጂ ናይ ሎማዓንቲ ቪድዮ ነዚኣ ትመስል ነይራ ሆፍሊ ኸዓኒ ፈቲኹሞ ወይ ፈቲኹኖ ክትኮና ተስፋ ገብር ከም ዝበልኩኽን ድሕር ኣድሊኽና ኣብ ኮመንት ፀሓፋለ ኢኽን ኣብ ኦንላይን ድሕር ክትሪኣ ደሊኽን ተረኺበያ ሊንክ ክገድፈልክን እየ ኣብ ድኳን ኬትክን ትረኽባ ብፍላይ ኣብ ካናዳ ለንደን ድራግ ኣላትክን ማለት እዩ ኣብ ካልእ ሃገራት እኳ ኣሎ ድዩ ከምኡ ዓይነት ድኳን ለንደን ድራግ ድበሃል ተዘየሉ ከዓኒ ኣብ ኣማዞን ክደልየልክን እየ ከም ዝበልኩኽን ያ ቹርስ ንቐደም ግበሉ ምሳይ እዛ ቪድዮ ናብ ኣሕዋትክን ናብ ሸር በላ ኢኽን ኮመንት ከዓ ንግደፋለይ ሳብስክራይብ ምግባርካ ኣይትረስዑ ኢኹም ኣሕዋተይ ማዕረይ ዝኾነ ሸር ድብሎ ነገራት ናባኹም ብቐጥታ ክመፀኩም ከይሓልፈኩም ሳብስክራይብ ጌርኩም ሕለፍ ኢኹም ተም ሓደሽቲ ያ የቐኒየለይ ክሳብ ሕጂ ስለተኸታተልኩምኒ ብሩህ ምሸት